ኤርትራ እዮም ነይሮም። ሕጂ እዚ ዓቕሊ ናተይ ከመይ እዩ ኢላ ሓቲታ ማለት እዩ። ከምዛ ናይ ሕጂ ምስ ተበገሰት። ማይክ ፍሪ፣ እዚኣ ድሕሪኡ ኢንሻላህ ንሪኣ። ጠይብ፣ እዛ ሓፍትና እዚኣ ብዘይ ወልይ ኣምር ስለ ዝተዓቕደት እሞ ብዘይ ፍልጠት ስለ ዝኾነ፣ ብጃህል ስለ ዝኾነ፣ ዓፋ ላሁ ዓንሃ፣ እቲ ዝገበረቶ ምስ ሰብኣያ ጅማዕ ሓላል እዩ፣ ተወልዱ ተልዮም እውን ሓላል እዮም፣ ምኽንያቱ ብዘይ ፍልጠት ተገብረ እዩ። ሕጂ ግን እቲ ዓቕዲ ክጅደድ ኣለዎ። ካብዛ ሕጂ እዛ ፈትዋ እዚኣ ካብ ትሰምዕ ጀሚራ ኣብታ ዘላታ ገዛ ኮይና፣ ሓዋ ሸቂቕ ተልዩ፣ ሓወቦኣ ተልዩ፣ ገለ ተልዩ፣ ኣብቲ ዘለዎ ገዛ ክልተ ሽሁድ ኣምጺኦም ይዕቀዱላ፣ ኣብኣ ከላ እታ ነገር ትድቅስ። እንተ ደኣ ኣብ ካልእ ኮይኑ እቲ ወልይ ኣምር ኣብ ካልእ ተልዩ ከኣ ብቴሌፎን ገይሩ ይወክል ንዝኾነ ሰብ፣ ኣብታ ገዛኣ ኮይና ካልኣይ ዓቕዲ ትግበር ተጀድዶ። ካብ ሕጂ ንዮ እተገብረ ግን ናይ ጅህል ስለ ዝኾነ ኢንሻላህ ረቢ ክዓፍያ። ወዑለማእ ከምኡ እዮም ዝብሉ፣ ብጅህልነት ዝገበሮ ሰብ ኩሉ ማዕፊ እዩ። ስለዚ ብኸምዚ ዓይነት ብዘይ ወልይ ኣምር፣ ምኽንያቱ ረሱል ሰለም ኢሎም እዮም፣ ሓንቲ ጓል ብዘይ ወልይ ኣምር ተመርዓወት ፈኢነሁ ዚና፣ ፈኢነሁ ዚና ኢሎም ረሱል ሰለም። ግን ብጅህልነት ስለ ዝኾነ ኢንሻላህ ተጀድዶ እቲ ዓቕዲ። እዚ ወደሓንኩም ኣሕዋት፣ ያኒ እታ ቃጭል ደው ኢላ ደቅስ ደቅስ ትብል ኣላ፣ እታ ፈጅሪ ካባኻትኩም ትዓብየኒ፣ እታ ፈጅሪ ወላሂ ክትሓልፈኒ ይደሊነ። ስለዚ ካብ ሕጂ ልክዕ 2 ሰዓትን ገለን እዩ ዘሎ ፈጅሪ፣ ቀሪቡ እዩ ናባና። ስለዚ ዓፉ በሉኒ ኢንሻላህ ኣቡ ዓሊ። ኢንሻላህ ረቡዕ እንድሕር መጽየ ቅልጥፍ ኢልና እንተተራኺብና ሰዓት 10 ስጋብ 12፣ 2 ሰዓት ነዊሕ እዩ ኢንሻላህ። ወይ ከኣ ሓዲኡ ክገድፎ እንተደሊኹም ከኣ ዝበለጸ ነይሩ። ሰላም ዓለይኩም ወረሕመቱላህ። ሓንሳብ ኣቡ ዓሊ፣ ወይ እቲ ደርስ ገድፎ፣ ሓንሳብ ኣቡ ዓሊ፣ ሓንሳብ ኣቡ ዓሊ፣ ሓንሳብ ካልእ ምርጫ ኣላ። ወይ እታ ደርሲ ገድፋ፣ እቲ ሕቶን መልስን ጥራሕ ይኸውን፣ ሰዓትን ፈረቓን ነዊሕ ግዜ እዩ። ወይ ከኣኒ እታ ሕቶን መልስን ንገድፋ፣ እታ ደርስ ጥራሕ ይህብ፣ ሰዓትን ፈረቓን ነዊሕ እዩ። ክልቲኡ ግን ካብ ሰዓት 10:30 ክሳብ ፍርቂ ለይቲ ዳርጋ ሪኢኹም ኣኺላ ሰዓት ፍርቂ ለይቲ ሕጂ። ስለዚ ይቅርታ ግበሩለይ፣ ኢንሻላህ ረቡዕ ንራኸብ። ጠይብ። ጀዛከላሁ ኸይር፣ ባረከላሁ ፊክ። ረቡዕ ብእዋኑ እቶ፣ ደሓር እቲ ደርከበ ኣቱ። ንሕና እቲ ሰብ ኣብ ድጥዕሞ ሰዓት ኢልካ ክኸውን ኣይክእልን እዩ። ረቡዕ ኣብ ሰዓት